ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎም ሰሉስ 22 ጥቅምቲ ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ጋዜጠኛ ሬድዮ ሽወደን ነበር ዓሞን ዓብዱላሂ ኣብ ሶማልያ ከም እተቐትለት። ግብረ ሽበራ ደጊም ኣባላት ውድባት ግብረ ሽበራ ብዝኾኑ ጉጅለታት ወይ ውልቀ ሰባት ዝፍጸም ወይ ስነ ሓሳባዊ ድራኸ ዘለዎም ተግባራት ጎነጽ ጥራይ ተገይሩ ክግለጽን ብኡ ክድረትና ኣይግባእን ክብል ኣገልግሎት ስለያ ሽወደን ሳፖ ምትሕስሳቡ። ሃገራዊ መንግስታዊ ጥሮታ ካብ ምእታው ዝመጽእ ዓመት ብ4 ሚእታዊት ክውስኽ ምዃኑ። ኣብ ጋቭሌ፣ ሃልምስታንድን ቫስተርስን ዝርከብ ማይ ቡምባ ልዑል መጠን PFAS ኣለዎ ከም እተባህለ። ከምኡውን ኢራን ብዛዕባ ውጥናት መጥቃዕቲ እስራኤል ምስጢራዊ ሰነዳት ረኺባ ዝብል ሓበሬታ ኣዝዩ ዘተሓሳስብ እዩ ክብል ዋይት ሃውስ ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቶም። ኣሙን ዓብዱላህ ዝተባህለት ጋዜጠኛ ሬድዮ ሽወደን ነበር ኣብ ሶማልያ ከም እተቐትለት ተገሊጹ። ምንጭታት ሬድዮ ሽወደን ከም ዝሕብሮ፣ ኣሙን ዓብዱላሂ ኣብ ጥቓ ርእሰ ከተማ ሶማል ሞቓዲሾ ኣብ እትርከብ ከተማ ብሓያሎ ኣፎምን ኣፍንጮምን ዝተጎልበቡ ሰባት እያ ብጥይት ተቐቲላ። ጓል 49 ዓመት ኣሙን ኣብ ክፍሊ ቋንቋ ሶማል ሬድዮ ሽወደን ሰሪሓ እያ። ኣብ 2010 ድማ ንዝኽሪ ኣና ፖሊትኮቭስካያ ኣብ ዝዕደል ሽልማት ናጽነት ምዝራብ ብማሕበር ፓብሊሲስት ሽወደን ተዋሂባ ነይራ እያ። ግብረ ሽበራ ድሕሪ ደጊም ኣባላት ውድባት ግብረ ሽበራ ብዝኾኑ ጉጅለታት ወይ ውልቀ ሰባት ዝፍጸም ወይ ስነ ሓሳባዊ ድራኸ ዘለዎም ተግባራት ጎነጽ ጥራይ ተገይሩ ክግለጽን ብኡ ክድረትን ኣይግባእን ክብል ኣገልግሎት ስለያ ሽወደን ሳፖ ኣተሓሳሲቡ። ኣብዚ ቀረባ እዋን ኣብ ሽወደን ደንማርክን ኣብ ዝርከብ ኤምባሲታት እስራኤል ዘጋጠመ ፍንጀራ ምስ ኣባላት ሽወደናውያን ጉጅለታት ምትእስሳር ከም ዘለዎ ዝፍለጥ ኮይኑ፣ ሓላፊ ሃገራዊ ማእከል ገምጋም ስግኣት ግብረ ሽበራ ሳፖ ኣንዛ ሃንስትሮም፣ ግብረ ሽበራ እንታይ ምዃኑ ዝገልጽ ትርጉም ክሰፍሕ ከም ዘለዎ ኣተሓሳሲቡ ኣሎ። ብኻልእ ዜና፣ ብቕድሚ ትማል ሰንበት ኣብ መንጎ ስቶክሆልምን ሃምርቢ ዩንጋርድንን ይካየድ ኣብ ዝነበረ ርሱን ጸወታ፣ ብምኽንያት ኣብ ተዓዘብቲ እተለዓለ ሽግራት ቅድሚ ውዱእ ግዜ ክቋረጽ ከም እተገብረ ተፈሊጡ። ሮኬት ዝትኩሱ ደገፍቲ ንኩዕሶ እግሪ ሽወደን ጆ ሒዞሞ ነይሮም ይብል ኣሉፍ ሉንድ፣ ጋዜጠኛ ኩዕሶ እግሪ TV4 ንሬድዮ ሽወደን ኣብ ዝሃቦ ሓበሬታ። ብቕድሚ ትማል ድሕሪ ቀትሪ ኣብ ባዶ ስታድዮም ዝተረፈ ጸወታ ክምላእ ተገይሩ፣ ሃማርቢ ድማ 2 ብ0 ዓወት ኣመዝጊባ ኣላ። ሃገራዊ መንግስታዊ ጥሮታ ምእታው ዝመጽእ ዓመት ብ4 ሚእታዊት ክውስኽ እዩ። ማእከላይ እቶቶም ወርሓዊ 18,000 ክሮና ዝኾኑ ሰባት ብ720 ክሮና ዝልዕል ደረጃ ጥሮታ ክህልዎም እዩ ማለት እዩ። እንተኾነ ግና እቲ ወሰኽ ንውሕስነት ጥሮታ ዘለዎም ከምኡውን ነቶም ኣብ መዋእሎም ውሕድ ወይ ፈጺሞም ኣታዊ ዘይብሎም ሰባት ክንዲ እቲ ዓብዪ ኣይክኸውንን እዩ ተባሂሉ ኣሎ። እዚ ኣብ ውሽጢ 9 ዓመት ዝለዓለ ወሰኽ ስለ ዝኾነ ኣብ ኣታዊታት ጥሮታ ፋይናንስ ሰራሕተኛታት ጽቡቕ ወሰኽ እዩ ክበሃል ይከኣል እዩ ክትብል ሚኒስተር ኣረጋውያንን ማሕበር ድሕነትን ኣና ቴንየ ገሊጻ ኣላ። ብኻልእ ዜና፣ ሽወደናዊት ባንድ ኬንት ኣብ 2016 ካብ ስራሕ ድሕሪ ምስንባታ ንፈለማ እዋን ናብ መድረኽ ክትቀርብ ምዃና ኣፍሊጣ። ካብ 90ታት ጀሚራ ካብ ዓበይቲ ባንድታት ሽወደን ሓንቲ ዝኾነት ኬንት ዝመጽእ ዓመት ኣብ ወርሒ መጋቢት ኣብ ስቶክሆልም ኣብ ዝርከብ ቴሌቱ ኤረና ምርኢት ክተቕርብ እያ። እቲ ዜና ሎሚ ንግሆ ኣብ ዝተገልጸሉ እዋን ብኢንተርኔት ኣብ መራኸቢ ብዙሃን ብቕልጡፍ ክዝርጋሕ ክኢሉ ኣሎ። ጋዜጠኛ ሙዚቃ ፍሬድሪክ ስትራይ ንሬድዮ ሽወደን ኣብ ዝሃቦ ሓበሬታ፣ ኬንት ማዕረ ዩቱን ዴፔክ ሞድን ዓባይ ሽወደናዊት ኤረና ሮክ ባንድ እያ ነይራ። ናብ መድረኽ ምምላሳ ናይ ብሓቂ ዓቢ ነገር እዩ ክብል ገሊጹ ኣሎ። ማሕበር ዕቃብ ተፈጥሮ ሽወደን ዳርጋ ኣብ ኩለን ትሕዝቶ ኬሚካል ቡምባ ማይ ዝፈተነለን 30 ምሕደራት ከተማ ጻዕቂ PFAS ከም ዝረኸበ ገሊጹ። ኣብ ሰለስተ ካብተን ምሕደራት ከተማ ማለት ጋቭለ፣ ሃልምስታንድን ቫስትራስን መርመራታት ካብቲ ኣብ 2026 ክተኣታቶ ለበዋ ዝተገብረሉ ገደብ ዝለዓለ ደረጃ PFAS ከም ዝረኣየ ተሓቢሩ ኣሎ። PFAS ፐር ኤንድ ፖሊፍሎራላኪል ሳብስታንስ ልዕሊ 10,000 ዝተፈላለዩ ንጥረ ነገራት ዝሓቖፈን ዓብን ዝተሓላለኸን ጉጅለ ኮይኑ፣ ሓደ ሓደ ግዜ ፎሬቨር ኬሚካልስ ተባሂሉ ይጽዋዕ እዩ። ከምኡ ዝጽውዓሉ ምኽንያት እቲ ግዛዕ ንምብታን ኣዝዩ ኣጸጋሚ ስለ ዝኾነ፣ ገሊኡ ድማ ንኣከባብን ጥዕና ደቂ ሰባትን ጎዳኢ ብምዃኑ እዩ ተባሂሉ ኣሎ። ብኻልእ ዜና፣ ዓለማዊ መቓን ስነ ህይወት ብዙሕነት ብኸመይ ትትግበር ዝብል ዘተ እምነ ኩርናዕ ናይ ሎሚ ኣብ ካሊ ኮሎምቢያ ዝጅምር ናይዚ ሰሙን ኮፕ 16 ክኸውን እዩ ተባሂሉ። መበል 16 ዋዕላ ብዙሕነት ህይወት ሕቡራት ሃገራት ኣብ ካናዳ ኣብ ዝተኻየደ ኮፕ 15፣ 30 ሚእታዊት መሬትን ባሕርን ንተፈጥሮ ንምዕቃብን ንምምሕዳርን ዝተኣትወ መብጽዓታት ክከታተል እዩ። ምዕቃብ ውቅያኖሳት ሽወደን ኣብቲ ኣኼባ ቀዳምነት ካብ እትህቦም ጉዳያት ሓደ እዩ። እቶም ብድሆታት ዓበይቲ እዮም ክትብል ንሽወደንን ሕብረት ኤውሮጳን ኣብ ጉዳይ ባሕሪ ዝተዘራረበት ፒያ ኖርሊንግ ገሊጻ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኢራን ብዛዕባ ውጥናት መጥቃዕቲ እስራኤል ምስጢራዊ ሰነዳት ረኺባ ዝብል ሓበሬታ ኣዝዩ ዘተሓሳስብ እዩ ክትብል ጸሓፊት ፕረስ ዋይት ሃውስ ካሪን ዣን ፒየር ኣብቲ ዕለታዊ ጋዜጣዊ መግለጺ ሓቢራ። ዣን ፒየር እቶም ሰነዳት ብኢራን ተረኺቦም ብሓቂ ኸኣ ብሚስጢር ክተሓዙ ዝተገብሩ ምንባሮምን መረጋገጺ እንተለዋ ንዝቐረበላ ሕቶ ኣብ ዝርዝር ክኣቱ ኣይክእልን እየ ድሕሪ ምባል፣ ሚኒስትሪ ምክልኻልን ካልኦት ትካላት ኣሜሪካን ጸብጻባት ናይቲ ምዝራቕ ይከታተሉ ከም ዘለዉ ኣመልኪታ። ነዚ ጉዳይ ብኣዝዩ ዕቱብ ኢና ንወስዶ፣ ኣዝዩ ኣሻቓሊ ጉዳይ እዩ ዝበለት ፒየር፣ ካብዚ ንላዕሊ ሓበሬታ ክህበኩም ኣይክእልን እየ፣ እቲ ጉዳይ ብዝምልከቶም ኣካላት ይምርመር ኣሎ ክትብል ወሲኻ ገሊጻ ኣላ። እዚ እናኾነ፣ መዓልቲ ፕሬዚዳንታዊ ምርጫ ኣሜሪካ ክልተ ሰሙን ጥራይ ተሪፍዎ ኣብ ዘለወሉ እዋን፣ ኣብተን ሸውዓተ ተለዋዋጢ ናይ ምርጫ ልማድ ዘለወን ስቴትስ ዝግበር ምርጫ ኣዝዩ ብርቱዕ ውድድር ዝሰፈኖ ኮይኑ ይቕጽል ኣሎ። ዶናልድ ትራምፕን ካሜላ ሃሪስን ድማ ኣብ ዝሓለፈ መዓልታት ኣብኡ ንዝርከቡ መረጽቲ ንምኽሳብ ጻዕሮም ከሐይሉ ተራእዮም ኣለዉ። ካማላ ሃሪስ ትማል ሰኑይ ኣብ ፔንሲልቫንያ፣ ሚቺጋንን ዊስኮንሲንን ዑደት ክትገብር እንከላ፣ ትራምፕ ድማ ብጀት ናብ ኖርዝ ካሮላይና ብምኻድ ሎሚ ኣብ ግሮንስቦሮ ሰልፊ ከካይድ እዩ። ማእከላይ ገምጋም ድምፂ ከም ዘመልክቶ፣ እዞም ተወዳደርቲ ብ1 ወይ 2 ሚእታዊት ፍልልዮም ዝመራርሑ ዘለዉ። ሃሪስ ኣብ ሰለስተ ካብተን ሸውዓተ ስቴትስ ብትሕቲ 1 ሚእታዊት ነጥቢ ትመርሖ ኣላ። ትራምፕ ድማ ኣብዚ እዋን ኣብ ፔንሲልቫንያን ሰሜን ካሮላይናን ብትሕቲ 1 ሚእታዊት፣ ኣብ ጆርጅያን ኣሪዞናን ከኣ ብ2 ነጥቢ ይመርሓ ኣሎ፣ ብመሰረት ጸብጻብ ቢቢሲ። እምበኣር ክቡራት ሰማዕትና፣ ሎም ዝበልናዮም ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።